ኣብ ኣልጀርያ ክካየድ ኣብ ዝቐነየ ውድድራት ኤርትራውያን ተቐዳደምቲ ድሙቕ ዓወታት ከም ዘመዝገቡን ጸብለሊሎም ከም እተረኣዩን ይፍለጥ። ትማሊ ሰንበት ኣብ ሚላኖ ኣብ ዝተኻየደ ውድድር ድማ ተቐዳደምቲ መርሃዊ ቅዱስን ዳንኤል ተኽለ ሃይማኖትን ተሳቲፎም ኣለዉ። ሙሉእ ትሕዝቱ ኣማኒኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ። ትማል ሰንበት ኣብ ከተማ ሚላኖ ኢጣልያ ዝተኻየደን ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተኽለ ሃይማኖትን ዝተሳተፍዎን ናይ ሓደ መዓልቲ ውድድር ሚላኖ ሳንሪሞ ዴንማርካዊ ተቐዳዳማይ ኣሌክሳንደር ክሪስቶፍ ካብ ክለብ ካቱሻ ተዓዊትሎም 294 ኪሎ ሜትር ዝሸፈነ ውድድር ተቐዳደምቲ ንኽውድእዎ 6 ሰዓትን 55 ደቂቕን ይወሲድሎም። ኣብ ቀዳማይ ዓመት ፕሮፌሽናል ዝርከብ ኤርትራዊ ተቐዳዳማይ መርሃዊ ቅዱስ ኣብ ከምዚ ዓይነት ርሕቀት ዘለዎ ከቢድ ውድድር ክሳተፍ ፋልማይ ኮይኑ 14 ደቂቕን 33 ካልኢትን ድሒሩ መበል 104 ደረጃ ሒዙ ውድድሩ ፈጺሙሎም። ዳንኤል ተኽለ ሃይማኖት ግን ነቲ ውድድር ኣይወድኦን። ነዚ ውድድር ክዕወተሉ ልዕል ግምት ተዋሂቦም ዝኣተዉ ስሙያት ቦላችስታታት ማርክ ካቫንድሽ 50 ደረጃ ፒተር ሳጋን ድማ 10 ተርታ ሒዞም ውድድሮም ፈጺሞም። ክለብ ኤምቲኤን ካብ ዘሳተፈቶም ተቐዳደምቲ ዝሓለፈ ዓመት ነዚ ውድድር ዝተዓወተሉ ጀርመናዊ ጂራርድ ሲዮልክ 9 ተርታ ሒዙ ውድድሩ ፈጺሙሎም። ንመበል 105 ግዚኡ ዝተኻየደ ውድድር ሚላኖ ሳንሪሞ ብክላሲክ ተጸዊዖም ካብ ዝካየዱ ናይ ሓደ መዓልቲ ውድድራት ብበዳህነቱ ኣብ ቅድሚት ካብ ዝስርዑ እዩ። ኤርትራዊ ፕሮፌሽናል ተቐዳዳማይ ፈረንሳዊት ክለብ ዩሮፕ ናትናኤል ብርሃነ ካብ ሎሚ ሶኒ 24 መጋቢት ጀሚሩ ኣብቲ ብበዳህነቱ ኣብ ቅድሚት ካብ ዝስርዑ ውድድራት ዝኾነ ቮልታ ካታሎንያ ክሳተፍ እዮም። ብዝሓኽሮም ተረርቲ ዓቐበታት ንብቕዓት ተቐዳደምቲ ብዝግባእ ካብ ዝፍትኑ ውድድራት ምዃኑ ዝእመነሉ ቮልታ ካታሎንያ ሓደ ካብቶም ብወርልድ ቱር ዝልክዑ ዓበይቲ ውድድራት ቅድድም ብሽክለታ እዩ። ዓበይቲ ፕሮፌሽናላት ጋንታት ናብዚ ውድድር ዘእትዎኦም ተቐዳደምቲ እቶም ኣብ 3 ዓበይቲ ውድድራት ግራንድ ቱር ማለት ቱር ዲ ፍራንስ፣ ጂሮ ዲ ኢጣልያ፣ ቮልታ ስጳኛ ክሳተፉ ዝሓፂዎ ምዃኖም እዩ ዝንገር። ናትናኤል ብርሃነ ኣብ ወርሒ ጥሪ ተዓዋቲ ዙርጋቦን ድሕሪ ምዃኑ ኣብ ቱር ላንካዊ ዝረኣየ ብቕዓት እውን ብክለቡ ልዑል ጠመተ ስለ ዝተዋህቦ ካብ ሕጂ ክሳብ ወርሒ ሰነ ተሰሪዕሉ ዘሎ ኩሉ ውድድራት በዳህን ብወርልድ ቱር ዝልክዓን ጥራይ ክኸውን እዚ ሓደ ስእሊ ዝህብ ናትናኤል ናብ ቱር ዲ ፍራንስ ገጹ የምርሕ ምህላው። ዝሓለፈ ዓመት ኣየርላንዳዊ ዳንኤል ሞሬኖ ነዚ ውድድር ተዓዊቱሉ ምንባሩ ዝፍለጥ ኮይኑ እዚ ተቐዳዳማይ ክብሩ ንኽዕቅብ ንሩስያዊት ክለቡ ካቱሻ ወኪሉ መጺሎም። ተዓዋቲ ቱር ዲ ፍራንስ 2013 እንግሊዛዊ ክሪስቶፈር ፍሩም ቀዳማይ ተጠማቲ ተቐዳዳማይ ክኸውን እንከሎ ኣብ ቱር ዲ ፍራንስ 2013 ካልኣይ ደረጃ በመሓዝ ንፍሩም ዝተወዳደሮ ኮሎምቢያዊ ናይሮ ኪንታና ድማ ብካልኣይ ዝጽዋዕ ተቐዳዳማይ እዩ። ክልተ ግዜ ተዓዋቲ ቱር ዲ ፍራንስ ስጳኛዊ ኣልቤርቶ ኮንታዶር ዝሓለፈ ሳምንቲ ንዝተዛዘመ ውድድር ትሬኖ ኣድሪያቲኮ ተዓዊቱሉ እዩ ናብ ቮልታ ስጳኛ ቅኒዑ ዘሎ። በዚ ድማ ንፍሩምን ኩንታናን ክብድሆም ትጽቢት ይግበር። ፈረንሳዊት ክለብ ኢሮፕ ካር ኣብ ልዕሊ ኤርትራዊ ተቐዳዳማይ ናትናኤል ብርሃነ ዘለዋ እምነት ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ብእትሰርዓሉ ዘላ ዝተፈላለዩ ከበድቲ ውድድራት ምርዳእ ኣኻል እዩ።